سلام سلام كبرات سمعتي فمك أنكم سجات عناكم كاب زيابير أبونان كاب يسوس كريستوس مدحنينان سلام نعخدكم يخون بمقصال بقار لو ما أنتي حدا استي بخلها نازا قدس إذا لكم مسئل له أبتمور دات حدا دا أكثر فخلو دما نحمومات نقصورات بقان انتن زيشنقو بمرقم زيساقيو كريستوس حرنتن مفتحن سلزخني بيسوس كريستوس بتقبر مسكالو بتن عخاتكم أم مسكال تسعيرو نخل مرقمكم حقاتكم سعيرو نسيطان مرقص اقرو جيرو نعخاتكم حران زوجة كريستوس امانو نزامن كلي كاليو إلو اللوغيتا سلازي كنسألئنا امانو أبتزحمكم إيدكم أنبرو خبلكم كلخو شعو بأمنت عينكم سما بيلكم نتهياو أملاخ أب هيواتكم كعيش نشمو بشمو امانو مبارار السنة لومي مخدان كابكزي أبهيريو تراي كاموكسا كاب سيطاني بزولان استي كاب قال أملاخ كرئينا كفرين بابنا كاب زفترات معراف كالتة كاب عسران سلستن كسع عسران حمشتن زلو كاب عسران كالتن كسع عسران حمشتن زلو مدقنا نافساساي معراف سقريلنا كاب حادث قع شوعاته لحال سقريلنا لما فقد عسران حادين كان نببنا أقدماي قرنطس معراف حادي معراف عسرت حادي كاب قطر خليت خسع عسرت أربعة زلو دما كان نببنا زي أبهر كزاربنا إمو كلنا نستفل التنباب كم زيبل اجزي أبهر أملاح كأنتا نتسبعي كبيدك أساود قلو دك أسدما كما سنجل يوخا حانت وسده أو سفر آدما سقام الآ زي أبهر أملاح دما نتخب سبعي وسده مسنجله سبيت غيرو سرحا مو نابتي سبعي أمسا سبعي كأ زي عصم خاب عصمتي سقاها كاب سقايا كاب سبعي توسيد أمو سبيت تبحال بلي سلاذ سبعي أبونا ديني حدق من سبيت لما يتطبق حدا سقا دما يخونو مس بلي تسبعين سبيتون دما كلتي ترايم نبرو أي حنكم كأ نبرو يبل أفسال ساي معرف قنا سيطان نهوان مسس حتا كاب قطري شدشتين كسع فقدي شمون تزلو كان مبينا كسع عسر تزلو كان مبينا خمزيبل بتحسبيت دما تاوم مبلعات عمتي نعين تخاخا صبغتي طبب مهاباون التبهج مخانا رئيا التبهج مخانا رئيا كافري أو سيدا بلعت مساخ عن سبعي حابتهم السوم بالعيلو شعور عين تخلتي تخفتا ترايم مخانم دما فلتو ترايم مخانم دما فلتو قصل بلسالا جيبهم كأتعاتكو مدرس والولد ما دمس اغزيابير أملاح بجنة كمالا للسمعو عدامني سبيتون كابقص اغزيابير أملاح أما كالأعوام جنة حبقو እግዚአብሔር አምላክ ደማና አዳም ጸዊዑ አብያ ለኸበሎ ንስኻ ድምፅኻ ኣብ ገነት ሰሚዕ ፍራህኩ ጥራይ ከዓ እየሞ ተሓባእኩ በለ ንሱ ድማ ጥራይካ ምዃንካ ዳ መነገረካ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ በሎ ካብታ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ በሎ ቁዝሪ 11 ሳልሳይ ምዕራፍ ሰብኣይ ድማ ንሰበይቱ أدى كلهم هيوان كوينا أمو هيوان إلى سمايا زيابير أملاح دما نأدامن سبيتون دبلو غيرو كدنوم مخدان كاب زيابيريو تراي كاموسا كاب سيطان زيابير أبو بزقدس قالكا أتي منفساون سقاون ملأختو ناي كدان انتاي مخانو قالكا بروه إمو كاب قالكا تماهرنا
ዓለም ብትኸዶ ሰባት ብዝገበርዎ ዘይኮነስ ንስኻ ብዛዕባና ንስኻ ኢኻ ፈጢርካና እሞ ብዛዕባ ምኽዳንን ዘይምኽዳንን ነቲ ንስኻ እትብሎ ኣስተውዒልናን ሰሚዕናን ከምቲ ንስኻ ደልዮ ክንከይድ ሎሚ በዚ ቅዱስ ቃልካ ነሱ ወከፍና ክትዛረበና ይልምን ስለ ዝሰምዓና ተመስገን እግዚአብሔር አምላክ በመንፈስ ቅዱስ ቃልካ በአይ ናብ አሕዋተይ ክሓልፍ ክትጥቀመልና እግዚአብሔር ክብርኻ ክግለጽ ንጽሊ ስለ ሰማዕካና ተመስገን በኢየሱስ ክርስቶስ ስም አሜን። ስጋኻ መኽዳን ርእስኻ ምጉልባብ ካብ እግዚአብሔር እዩ ጥራይካ ዕርቃንካ መውፃእ ካብ ኃጢአት ካብ ዲያብሎስ እዩ። ኣብ ዘፍጥረት ከም ዘንበብናዮ ቅድሚ ውድቀት ሰብኣን ሰበይትን ጥራዮም ነይሮም ግን ኣይሓንኩም ነይሮም ኣበይ ኣብ ገነት እዮም ነይሮም። ኣብ ገነት እንታይ ኣሎ? ህልውና እግዚአብሔር፣ ንጽህና እግዚአብሔር፣ ቅድስና እግዚአብሔር፣ ግርማ እግዚአብሔር፣ ሞገስ እግዚአብሔር ስለ ዘሎ ኣብቲ ኃጢአት ዘይብሉ ኣብኡ ጥራዮም እኳ እንተነበሩ ክሓንኩ ኣይንርእን ኢና። ሕንከት ዝብል ቃል ምስ ሓፍረት ዝኸይድ እሞ ስለዚ ሓፍረቶም እኳ ጥራዮም እንተነበሩ ኣይሓንኩን ነይሮም። ጥራይካ መውፃእ ሓፍረትካ መቕላዕ ይሕንኽ ስለ ዝኾነ ራይ ሞ ካብኣ ምስ በልዑ ካብታይ ትብልዕዋ ዝበሎም ክፉእን ጽቡቕን ፈሊጦም ኣእምሮኦም ክነቅሕ ጀሚሩ በመንፈስ እዮም ዝምርሑ ነይሮም። ሕጂ ግን መንፈሶም ሞይቱስ እቲ ንኽፉእ ንጽቡቕ ዝተባራበረ ኣእምሮ ክዓይ ከሎ እሞ ሽዑ ጥራይ ምዃኖም ክፈልጡ ድሓር ከዓ ክሕብኡ ንርኢ። ጥራይ ምዃኖም ዘፍለጦም ኣበሰኦም እዩ። ካብ ገጽ እግዚአብሔር ክሕብኡ ዝገበሮም ከዓ ኣበሰኦም እዩ። ስለዚ ጥራይካ መውፃእሲ ምስ ኃጢአት ርክብ ኣለዎ፣ ምስ ሓፍረት ርክብ ኣለዎ። እምበር ካብዛ ኣይትብላዕ ዝበልኩኻ ዶ በሊዕካ ኢኻ ንሳ ኢኻ ከምኡ ትገብር እሞ ጥራይ ምዃኖም ፈለጡ ይብል። ጥራይም ኣይነበሩን ድዮም ኖ ውሽጣዊ ዓይንቶም ጸልሚቱ ኣብ ደገ ዘሎ ዝርኢሉ ንኽፍኣት ንቑሓት ንሰናይ ሓያላት ንእኩይ ገርህታት ዝነበሩ ሕጂ ንእኩይ ንቑሓት ንሰናይከ ነቲ ንጹህ ነቲ ተፈታዊ ዘበለኸ ሸለልተኛታት ክኾኑ ከለዉ ተገልቢጡ እምበር እግዚአብሔር ጥራይ ምዃኖም ምስ ፈለጠ ሰብ ድሕሪ ኃጢአት ጥራዩ ክኸውን ስለ ዘይብሉ ደበሎ ገይሩ ኸደኖም። ደበሎ ድማ ካብ እንስሳ ጠቢሕካ እትረኽቦ ቆርበት እዩ። እምበር እግዚአብሔር ክኽደኑ እዩ ገይርዎም ድሕሪ ውድቀት። ድሕሪ ውድቀት ጥራይካ ምውፃእ ኃጢአት እዩ፣ ነውሪ ኸ እዩ። ንእግዚአብሔር ከዓ ይሕዝኖ። ክዳን ዝጀመረ እግዚአብሔር እምበር ሰብ ኣይኮነን። ኣስተውዕል ኣምላኽ ይፈጢሩካ ጻዕዱ ይፈጠሩኻን ፋሽን ኣይፈጠረክን። ሕብረተሰብ ከተማ እንታይ ይገብር ኣይኮነን። መልእኽቲ ዘሕልፈልና ቅዱስ ቃሉ ትፈጣሪና ጥራይ እዩ። እምበር ክርስቶስ ኣብ መስቀል ጥራዩ ምውዓሉ ናይ ኃጢአት ፍረ እዩ። ስለዚ ኣብ ዕብራውያን ነቲ ሓፍረት ንዕቑ ነቲ ኣብ ቅድሚኡ ዘሎ ሓጎስ ኢሉ ክንዚ ዝኣክል ምጽራር ተዓገሰ ኢየሱስ ክርስቶስ ዘግሩ ሓፍረት ንዕቑ ካብ መከራ ንላዕሊ ካብ ስቃይ ንላዕሊ ኣብ ኣካላትካ ዝገጥመካ ብደገ ጥራይካ ውዒልካ ንሰባት ንውርደት ሕሊፎም ክህቡኻ ከለዉ ናይ መወዳእታ ናይ ውርደት መለክዕ እዩ። ስለዚ ኣብ ጌተ ሰማኒ ኩሉ ሰብ እናረኣዮ ኢየሱስ ክርስቶስ ጥራዩ ክውዕል ከሎ ኣበሳ እዩ። ኣበሳ ዘፍርዮ ፍረ ኢየሱስ ተሰኪምዎ። ኣስተውዕል ኣስተውዕሊ ኣብዚ ዘመን ዘለኻ ብፋሽን እትመላለስ ንሰብ እትነብር ህዝቢ ስማዕ እምበር ቁፅሪ 2 ናብቲ ሕፍረት ንዕቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ መስቀል ተሰቒሉ ብሓፍረት ጥራይ ጨርቂ ዝገበሩሉ ሰኣልቲኦም እምበር ኩሉ ነፍሱ ጥራይ ውዒሉ
أبيمان أملاخ تقمت جمار أمنتنا عندهم دامين يسوس تقمته بوردت تسقيلو بخبري أفسما الله أبيمان أملاخ بخبري تقمت الله قرمان كبر تخليل الله أبي راويان عرف كل تحجي في سكيات موتو قال أول تحت يسوع كريستوس حجنا كبرن قرمان تخليل نوري الله نايلو أب كلا أي عرف راويان شعته نتوب مخنيات سكيات موتو خملاخت قال أول تحت تحز بله كملاخته كتحز خونه يسوع قنا بسقام لا كل سب موت عيمو حجنا كبرن قرمان أخليل تخليل نوري الله أخليل كبرن قرمان الله ويسوع حج وردته بخبرة تلوتي حرام عتلما نزنا وردت سجانا فيليب 3:10 حدا بخبري كلوت أي نعوخ مسك بقولي سلازي وردتني إذا سجاز وردتني سلازي خنا خدنا له حفرت حنكي مخدان ناي كبرت ناي صباعي ناي رزنت ناي صدقي أبنت كوني خاطر هو مصحف قدس زي مخدانك ناي وردت ناي حسر ناي نعقت ناي حطيات يوارد يحسر ينعق صدقها يرزن يصبغ يخبر እግዚአብሔር ተመስገን ይሁን ስለዚህ ከቆርበት ተማሐይሽ ብጨርቅን ወይ ድማ ክብረት ብዘለው ስዕልታትን እንተ ተተከየ መልእኽቱ ግና ካብ እግዚአብሔር ተበገሰ ናይ ጽድቂ መለክዕ ጽድቂ ናይ ጽድቅ መለክዕ ስለዚህ በታበጊዕ ወይ ድማ ታጤል ዝኾነ እንስሳ ንጹህ እንስሳ ሓሪዱ ዝገብሮ ዘሎ ጽድቂ ከም ዘልበሶም ምልክት እዩ ብሙሉ መጽሓፍ ቅዱስ ጽድቂ ናይ ልብሲ ምሳሌ ኮይኑ ቀሪቡሎ ኣብ ኢሳይያስ 50:61 بمرقف صدقي كدان صدقي نتا مرعت أبرا يوحنس كدان صدقي لما توهبا رأي يوحنس نعرف 19 زقال زي تتصحيف له انت عيبل نتا مرعت دما انت عيبل قطري شدشان شوعاتن كم دمسو بزح سبن كم دهاي بزح ماياتن برطق نوغدتاتن زبالخا تخلو زخل اكزيابير أملاخنا نقشي مو هاليلويا مرعات قنشل بصحو مرعاتو انتدالي امو نتحقص بهذا ما يبلنا نعون كبرنا هبوخ من كل سمعكو بن زباله صعدا شاشن صروي كدان كتكدن كا توهبا كتشاش اتدما صدقي اتوم قدوسات ايو እግዚአብሔር ዝተመስገነ ይሁን ናይ ጽድቂ ምሳሌ ማር ጥራይ ከሙጻ ካብ ዲያብሎስ እዩ መኽዳንከ ካብ እግዚአብሔር ኣብ ቀዳማይ ቆሮንጦስ مقولبابون نتندق نسيو سلامن تاي إلوانالو تاي مالتي مقولباب كرينا كابنس هنا بقر هنا تراي كاموخان بزي حفرت زنبالو أدامي هوالن ناب بحنكي تراي كاموخان بحاتيات ناب حفرت كا بقوط البلس مشفان كاب بحنكي تراي كاموخان بحاتيات بقوط لي مشفان ناب بدبلو حفرت كام خدان بأملاخ كاب دبلو خي ناب كدان ناب دونكوان إذا هجي لبسنا إلوازلو دونكوان كايلو أب حدش كده كام دراو دونكوان دما ناب سمايو بيت كل لبسنا كلا يقولون تسمع راف حمشتك كاب حدث كا حمشت كلامنا مصحف قدس مثالي نايمن تاي دقاقيمو ببزح من قد خاسر زقلصو نايم الحان كم تزولكم ناي صدقي ناي قدسنا ناي አገልግሎት ناي مسغانا ناي صباقه ناي كبرت ناي ግርማ ناي ንግስነት ناي مرعى ناي وግ ناي حنا مفداي تمثيل بزح ملوخ زلبس انتاي برهان يلبس ስለዚህ ብርሃን ነይርዎም ግርማ ነይርዎም ህልውና እግዚአብሔር ሐቢብዎም ነይሩ አዳምን ሔዋንን ጽድቅ ይልበስ ምልሓን ይልበስ እምበር ቅድስና ልብስ ቅድስና ዝብል ቃል ኣሎ ልብሲ ናይ ምስጋና በረኸት ክርስቶስ ልበስዎ ተባሂልና ኣለና ባህርያት ክርስቶስ ልበሱ ተባሂልና ኣለና ኣጽዋር ጽድቂ ምስ ድማ ክርስቶስ ልበሱ ተባሂልና ኣለና
እግዚአብሔር ተመስገነ ይኹን ክዳን ካብ ላዕሊ ክሳዕ ታሕቲ እዩ ብምሉእ መጽሓፍ ቅዱስ ዝምስክር እግዚአብሔር ይመስገን ኣብ ኢሳይያስ ምዕራፍ 6 ካብ 1-5 እቶም ጸወርቲ መንበር ኪሩቤል ሱራፌል ብምሉኦም እዮም ዝኽደኑ በትኽልተ ገጾም ይኸድኑ በትኽልተ ይነፍሩ በትኽልተ ኣእጋሮም ይኸድኑ ኣብ ቅድሚ እግዚአብሔር እዮም ዘለዉ ሱራፌል ኪሩቤል ስለምንታይ ኪሩቤል ናይ ክብሪ መላእኽቲ እዮም ሱራፌል ሱራፊ ማለት ሓዊ ዘንበልብሉ ሓዊ መላእኽቱ ኣገልገልቲ ሓዊ ዝገብር እግዚአብሔር ኢሉ ኣበይ ኣብ ዕብራውያን 1:7 ብፍላይ ኣገልገልቲ ሓዊ መላእኽቱ ልኡኻቱ ንፋሳት ዝገብር እግዚአብሔር ሓዊ ግን ተኸዲኖም ኩልንትኖም ገጾም ክዱን ኣካላቶም ክዱን ኣእጋሮም ክዱን ኩልንትኖም ክዱን ኣብ ራእይ ዮሐንስ ምዕራፍ 1:12 ኣብ ደሴት ጳጥሞስ ዮሐንስ ክሪኦ ከሎ ኢየሱስ ኩልንትኖም ክዱን መን ኢየሱስ ክርስቶስ ኣብ ጥቕኡ ዘለዉ ክዱናት ኢየሱስ ክርስቶስ ክዱን መርዓቱ ክድንቲ ኣብ ዘጸአት 28 ዘጸአት 29 ነቶም ካህናት ዘገልግልዎ ቀምሽ ታሕትን ቀምሽ ላዕልን ግበረሎም ኩልንትኖም ይከደኑ እዩ ኩልንትኖም ኳል ኣመሳለል ክድይቡ ከለዉ ጥራዮም ከይወፁስ ብውሽጢ ከይተረፈ ስረ ይግበሩ ኢሉ ጥራይ ካብ ምውፃእ ናይ ኣምላኽ ኣይኮነ ዘወልቂ 19:15 ኩሉ ክፉት ኣብ ልዕሊኡ እተኣስረ መኽደን ዘይብሉ ኣቕሓ ርኹስ ይኹን ኢሉ ስምዑ እዚኣ ኩሉ ክፉት ኣብ ልዕሊኡ እተኣስረ መኽደን ዘይብሉ ኣቕሓ ርኹስ ይኹን ኢሉ ብዘለዉ ኣቑሑት ምግልጋል ኣቑሑት ኣብ ቤተ መቕደስ ብምልኦም መኽደን ኣለዎም እቲ መኽደን ከይወድቕ ድማ ክእሰር ኣለዎ ምስኡ ጠልጠል ክብል ኩሉ ሳዕ ካብኡ ምእንቲ ከይርሕቕ ዘይትኸድነ እንተኾይኑ ርኹስ ይኹን ኢሉ ዘይ ምኽዳን ርኽሰት እዩ ነውሪ እዩ ዓለም ኣብዚ እዋን እዚ ቅለት ርኽሰት ፍኽሰት ስምዒ ኣብ ቤት ኣምላኽ ከይተረፈ ቅለትን ርኽሰትን ነውሪ ዝምህረካ ስለሰኣንካ እግዚአብሔር ኣብ ቅድሚኡ ሰብን መላእኽትን ጥራዩ ክረአ ኣይፃወሩን መላእኽቲ ኮነ ሰብ ኮነ ብምሉእ ጥራዩ ክርኢ ኣይፃወሩን ካብ ሰማይ ክሳዕ ምድሪ ኩሉ ሰብ መላእኽቲ ኣብ ቅድሚ ኣምላኽ ዝተኸድኑ እዮም እግዚአብሔር ይመስገን ብዛዕባ ስረ ተዛረብኩኹም ኣብ ዘጸአት 28:42 ስረ ይግበር ኢሉ ወይ ዘሌዋውያን 6:10 ሰብኣይ ክዳን ሰበይቲ ከይገብር ሰበይቲ ከዓ ክዳን ሰብኣይ ኣይትከደን ካይብል ኣብ ዘዳግም 22:5 ምክንያቱ ኣብ ዘመን እዚ መናፍስቲ ናብ ሰብኡት ኣትዮም ነቲ ሰብኣይ ሰበይቲ ናብ ኣንስቲ ኣትዮም ነታ ሰበይቲ ሰብኣይ ዝገብሩ እሞ ነታ ሰበይቲ ናይ ሰብኣይ ጥራይ ክደሊ ሰብኣይ ዝገብሮ ትገብር ነቲ ሰብኣይ ከዓ ሰበይቲ እትገብሮ ሰበይቲ እትኽደኖ ክገብር ዝገብር ጉልቡጥ መንፈስ ንዓለም ከዲንዎ ኣሎ ካብ መራሕቲ ጀሚሩ ኩሉ ሕብረተሰብ ክሳዕ ዝቕበሉ እዚ ነውሪ እዚ ሎሚ ነግረካ ኣለኹ ዘዳግም ይብል ኣለኹ ምዕራፍ 22:5 ሰብኣይ ክዳን ሰበይቲ ሰበይቲ ክዳን ሰብኣይ ኣይከደን እዚ ዝገብር ኣብ ቅድመይ ፍንፉን እዩ ኢሉ ግቡእ ክዳን ዝበሃል ኣሎ ሙሉእ ክዳን ይደሊ እግዚአብሔር መኽደን መተዓረቂ እቲ ታቦት እግዚአብሔር ኣብ ውሽጢ ዘሎ ቅዱስ ቅዱሳን መኽደን መተዓረቂ ብታሕቲ ምን ኣሎ ፍዮ ወርቂ ዘንጋ ኣሮን ጽላት ሰለስቲኡ ክዱን ኣብ ልዕሊኡ ኪሩቤል ኣለዉ እግዚአብሔር ከዓ ኣብቲ ልዕሊ መኽደን መተዓረቂ ንዓና ብክርስቶስ ዓሪቑና እግዚአብሔር ተመስገነ ይኹን መደረብታ መኽደን መቕደስ ብደጊኡ ብቆርበት ብታሃስ ተሰርሐ እዩ ክዱን እዩ ብውሽጢ ግን ብወርቂ ዘንፀባርቕ እዩ ኣነ ንስኻትኩምን ክዳን
أبدأ يكونن ملكعنان برمانان تبيت مقدس بدقيو قربت كفريو دس بالقربة نجارجنا وشتي ورق زبلو وشتاوي كلام كلونا وشتاوي لبسي قدام أيكن جورو دقاوي أيكونن أبدأ لو مجن سمو سلوح رأسي سلمات ورقي عمقي artificial أقولي تينتا كحلي نمنتاي يبلي نمنتاي كنا جلنا يخيد أفقد أنقله نايت أقولي ناي عيني ناجنا نسلمتاي يخيد مصحف هنوككو أبجليو هذا حق له مصحف قدس أتو كانت ذي تفقده مثل حراي زمن سلمات artificialات كحلتات كم زبزح تزاري ولا إذن أورزي نعلم يقول ببالله نسخدما كي تردأك قام أملح سلا زي مرمركا نعلم تسعب الله عالم ترانا هنا تتخذوا ساعتنا زلنا إذا حجز لنا يا زمن ناي قلت ناي فخصت ناي رخصت ناي ترأينت ترايكا ناي موسى تودي ناب دفرت تقول ناب زي محناخ إن خذوا زلوا زمني ناي قائل علم ناي إيزابيل علم ناي نوح زمن ناي لوط زمن أوالد سونكي ناود أخذ خلوة انتهي نوان أوالد سون أبي إساياس نعرف سلسة زقازي تصحيفوا له إساياس معرف سلسة أبتي ودقت نايدك إسرائيل أبسالساي معرف بمولن ببو مرحتي أبتسعنلو أنستي مرحتي أبزخونالو انتهي له قدر عسر تخلت قفعت هزبي يقول عيو أنس خاي قزقوم الله وهزبي مرحت خاقاقو يخا تتخذ الله من قدر ما يدفقوا الله ويلو بحارو زعبات عندك نسيو خزارو كل خير قدر عسر شدشتي مليشو እግዚአብሔር በላ አዋልድ ጾም ኮሪዕን ሳውደን ገትረን በዒንተን ቅምጽና በላ በግንት ዝብል አረጋግጻ ሻህዋህ ዝብል ስልማት እግሪ ይኸዳለዋሞ እግዚአብሔር ንናላ አዋልድ ጾም ኮንኩዖ እግዚአብሔር ድማ ንሓፍረተን ቆልዖይ ታማዓልቲ እግዚአብሔር ንገጽ አምባር እግሪ ንጥሩፍ መጎልበብ ንሳንቃ ድሪ ከንጥጦይ ሆትሻ አምባር ኢድ መጎልበቢ ንመጠምጠምያ ስጉምቲ ከሕፅሮ تسرح سنسلت نقنات بالقات شتو كتاباوتي نقلبتها أبع قلبتها فنجا نخداونتي بعال بارنوس مدربتا حلو نمستيات كيتشن علبا نقاما سلمتاي እግዚአብሔር ብንስሓ ክመፁ ደልይዎ ብስጋውነት ሰሓቆም ናብ ብኽያት ክንወጥ ደልይዎ ኣሎ ንስሓ ግና ገና ስለዘይ ተሰቆረካ ኣብ ደጋው ነገር ንስኺ ገና ስለዘይ ተሰቆረኪ ኣብ ደጋው ነገር ኣብ ኩሉ ቤት ኣምላኽ ሎሚ ክሳዕ ትሓንኽ ውሽጣዊ ነገር ምስ ወሓደ ናይ እግዚአብሔር ስልማት ብውሽጢ ክኸውን ምስ ጎደለ ኣብ ደገኻ ኢኻ እተዘውትር ናይ ቃየል ዓለም ከምኡ እያ ነይራ ናይ ቃየል ዓለም ነንሱ እንታይ ሰሚዎን ኣብ ራብዓይ ምዕራፍ ዘፍጥረት ኣብ ዘፍጥረት ራብዓይ ምዕራፍ ሲ نتنكلت أنستون تاي سميون من قائل ناي قائل علم نتحري نتحانتن تاي لوا لا ما يكلت أنستا أتويلو أبرابع معرف عسرت تشعت سمت حانتي على سمت خلاي تدما سئلا نبري ترجمو انتاي تدلان صباقيني وشم تي ترجمو ornaments and pleasure حزني ናይ ቃየል ዓለም እንታይ ካብ እግዚአብሔር ዝወፀት ቁጥር 16 ቃየል ድማ ካብ ቅድሚ እግዚአብሔር ወፀ ኣብ ምድሪ ኖርካ ኣብ ምብራቕ ኤደን ተቐመጠ ካብ እግዚአብሔር ዝወፀ ሕብረተሰብ ድላይ ዝገብር ቃል ኣምላኽ ግን እንታይ ይብል ንበል እግዚአብሔር ተመስገን ይሁን ክዳን ኣብ መጽሓፍ ቅዱስ ግቡእ ክዳን ሙሉእ ክዳን እናበለ ይኸይድ ክዳን መንፈሳዊው ስጋዊው መለለይኻ እዩ መንፈሳዊ ዝገብሮ ክዳን ክህነት ክዳን መርዓ ክዳን ቅድስና ክዳን ምስጋና ዝብል
ስለዘሎ ስጋዊ ክዳን ምንዝርና ክዳን ቅለት ክዳን ርክሰትና በለ ድማ ይዛረብ ኣብ መጽሓፍ ምሳሌ መለለይ ኮይኑ ኸዓ ይርከብ እዩ ኣብ ሚሊታሪ መለለይ ናይ ሚሊታሪ ኣብ ቤት ትምህርቲ መለለይ ኣብ ካልእ መለለይ ኢሉ ካብ መለለይ ኸዓ ትጥቀመሉ ክዳን ኣባጊዕ ከዓ ይብል መጽሓፍ ቅዱስ ነቢያት ኣብቲ ዘመን ብሉይ ኪዳን ክዳን ኣባጊዕ ገይሮም ይኸዱ ስለ ዝነበሩ ክዳን ዓይነ ስውር እቲ ኣብ ማርቆስ 10 ዘሎ ክዳኑ ደርቢ ባርኖሱ ደርቢ ንዓይነ ስውር ዝወሃብ መለለይ ክዳን ምብልውና ተኸዲና ዝብል ኣሎ ዘፍጥረት 38 ክዳን ሓዘን ዝብል ኣሎ መዝሙር ዳዊት 69 ኢሳይያስ 15 እምበር እንተና ኣስተውዒልና ክዳን ምኽዳን ናይ እግዚኣብሔር ምዃኑ ፈሊጥና ክንከውን ተስፋ ይገብር እግዚኣብሔር ይመስገን እምበር ኣብ መጽሓፍ ቅዱስ ደጋጊምና እንሪኦ ንሱ እዩ ምጉልባብ ኣብ ኣዳም ነቲ ርእሳ ኣሻፈረኝ ኢላ ብመንገዳ ስለ ዝወሰነት ኣብ ሓድሽ ኪዳን ትጎልበብ ኢልዋ ምኽንያቱ ብኢዳ እውነን ኣኸይዳ ምድሪ ስለ ዘጥፈአት ትገዛእ ክብል ክዳን ትግበር ኢሉ እዚ ኣንቢበ ክንውድእ ኢና ኣብ ቀዳማይ ቆሮንጦስ 11 እንደገና 14 ክልተ ጥቕሲ ጥራይ ከነብብ እንታይ ይብል ኣሎ ቀዳማይ ቆሮንጦስ 11 ከምዚ ይብል ኣብ ቁጥሪ 6-7 ሰበይቲ ካብ ሰብኣይ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስለ ኣምላኽን ክብሩን ካብ ኮነ ርእሱ ክጉልበብ ኣይግብኦን ሰበይቲ ግና ክብሪ ሰብኣይ እያ ሰበይቲ ምእንቲ ሰብኣይ ትፈጥረት እምበር ሰብኣይስ ምእንቲ ሰበይቲ ኣይትፈጥረን ስለዚ ከዓ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ እናበለ ይዛረብ እግዚአብሔር ይመስገን ድሓር ካብ 14 ቁጥሪ 34 ከምታ ኣብ ኩላተን ማሕበራት ቅዱሳን ዝግበር ዘሎ ኣንስቲ ኣብ ማሕበር ክዛረባ ኣይተፈቕደለንን እሞ ስቕ ይበላ ከምቲ ሕጊ ዝብሎ ድማ ይገዛእ ናይ ምግዛእ ምልክት ትግበር ምንስቶም መላእኽቲ እግዚአብሔር ተመስገነ ይኹን ርእሲ ክርስቶስ ኣምላኽ እዩ ርእሲ ሰበይቲ ድማ ሰብኣይ እዩ ስርዓት ምግዝዛእ ምእንቲ ክህሉ ዝመሃረ ኣምላኽ ብሩኽ ይኹን እግዚአብሔር ይመስገን ዝወድሓንኩም ንጸልይ ሰማያዊ እግዚአብሔር ኣቦ ክትፍውሶም ምሕረት ክትገብረሎም ይጽበዩኻ ኣለዉ በዛ ሰዓት እዚኣ በትኽቡርን ቅዱስን ሽምካ ኣብ ልዕሊ ኩሉ ልዕል ዝበለ ሽምካ መርገም ክስበር ሕማም ክቕንጠጥ ጸልማት ክግፈፍ ሰይጣን ኣጽዋሩ ተገፊፉ ክኸይድ ብሽም የሱስ ኣዳም ኣብ ዘንበርዎ ምሕዋይ ይኹን ተኣምራት ይኹን ምንጋፍ ይኹን ብሽም የሱስ ኣሜን ተናገፊ ተስእ ውፃእ أجوها دوبل بالشم يسوس آمين